ሰላም ክቡራት ተኸታተልቲ ሲኤም ኤክስትራ ሾው ስፖርት ዕለታዊ ጸብጻብ ዜና ስፖርት ሒዝና ልኩም ቀሪብና ኣለና። ሰናይ ምክትታል። ሮድሪጎ ናብ ሊቨርፑል ብራዚላዊ ተቃዒ ሮድሪጎ ኣብራራ ሊቨርፑል ከም ዘሎ ይግለጽ። ሊቨርፑል ንኣሌክሳንደር ኢሳቅ ናይ መጀመርታ ጻዕር ምስ ተነጽገም ኣቐልባ ናብ ተጻዋታይ ሪያል ማድሪድ ከም ዘቕንዕም ይንገር። ካብ ስፔን ብራዚል ዝመጸ ጸብጻባት ከም ዝሕብርዎም ሊቨርፑል ድሮ ምስ ወከልቲ ሮድሪጎ ርክብ ከም ዝገበራን ውልቃዊ ውዕላት ከም ተሳምዑ ክኸውን ከም ዝኽእል ይሕብሩ። ሮድሪጎ ኣብ ሪያል ማድሪድ መጻኢኡ ርግጸኛ ኣይኮነን፣ ምክንያቱም ንኻልኦት ተጻወትቲ ቀዳምነት ከም ዝህብ ይንገር። ኣሰልጣኒ ዛባ ኣሎንሶም ካብ ሞገስ ወጻኢ ኮይኑሎም። አሞሪም ኣብ ማንቸስተር ዩናይትድ ዘለዎ ድሌታት ዋና አሰልጣኒ ማንቸስተር ዩናይትድ ሩበን አሞሪም ንዝቕጽሉ 20 ዓመታት ኣብ ኦልትራፎርድ ክጸንሕ ከም ዝደሊ ብምግላጽን ንነዊሕ እዋን ምስታ ክለብ ዘለዎ ተወፋይነት ገሊጹ። ዋላ እኳ ኣብ ስልጣኑ በዳሂ ጅማሮ እንተሃለዎም እታ ጋንታ ፕሪምየር ሊግ መበል 15 ደረጃ ክትሕዝ ከኣለትም አሞሪም ግን ብዛዕባ ዝመጽእ ዓመት ስፖርት ተስፋ ኣለዎም። ነቲ ጸቕጢ ኣሚንሉ ግን ምስታ ክለብን ህዝባን ምትእስሳር ካህንጽ ድሌታ ኣስሚሩሉ። አሞሪም ምስ ሓባራዊ ወናኒ ሰር ጂም ራትክሊፍ እውን ጥቡቕ ናይ ስራሕ ርክብ ከም ዘለዎም ኣቃሊዑ። ፓርቲ ንመሰጋገሪ ቪላሪያል ኣብ መወዳእታ ደረጃ በፂሑ። ኣካፋሊ ኣርሰናል ነበር ቶማስ ፓርቲ ናይ 2 ዓመት ውዕል ናብ ስፓኛዊት ክለብ ቪላሪያል ክጽምበር ተላሊሎም። ዝወዲ 32 ዓመት ጋናዊ ሃገራዊ ተጻዋታይ ምስ ኣርሰናል ዝነበሮ ውዕል ምስ ተወድአም ናብ ላሊጋ ይምለስን ኣብ ቻምፒየንስ ሊግ ናይ ምጽዋት ዕድል ናብ ቪላሪያል ክጽምበር ኣብ ዝወሰነሉ ምክንያት ዓብ ረቑሒ ነይሩ። እዚ ስጉምቲ ፓርቲ ኣብ ዓዲ እንግሊዝ ሕጋዊ ጉዳያት ኣብ ዘጋጥሞ ዘሎ ኮይኑ ኣብ ቀረባ እዋን ናብ ቤት ፍርዲ ክቐርብ መደብ ተታሒዙሎም ንኹሉም ክስታት ይክሕድም። ኢንተር ሚላን ኣጥቃዕቲ ተሃድን። ኢንተር ሚላን ንመጥቃዕታ ንምሕያል ብንጥፈት ትጽዕር ኣላ። ኣብ ልዕሊ ቸልሲ ክሪስቶፈር ንኩንኩ ተገዳስነት ኣርኣያ። ዝፈረንሳዊ ተቃዓይ ከም ኣማራጺ ናይ ተቐንዲ ዕላምኦም ዝኾነ ኣደሞላ ሉክማን ካብ ኣትላንታ ይርአ። ኢንተር ንሉክማን ኣብ መጀመርታ ዝገበረቶ ጨረታ ተነጺጉ፣ ሕጂ ድማ ንኩንኩ ንምፍራም ተኽእሎታት ይምርምሩ ኣለዉ። ዋላ እኳ ደሞዙ እንቅፋት ክኸውን ይኽእል እንተኾነም እዚ ከምዚ ኢሉ እንከሎ ናይጀሪያዊ ተቃዓይ ኣደሞላ ሉክማን ዝተሰበረ መብጻዕታት ሓድሽ ብድሆ ድሌት ከም ዘለዎም ብምጥቃስም ናብ ኣትላንታ ምስጋር ሕቶ ቅሪቡ። ምድልዳል ምክልኻል ኣርሰናል ንወዲ 19 ዓመት ተኸላኻላይ ሬንስ ጀረሚ ጃኬት ንምፍራም ናይ መጀመርታ ሓቶታት ከም ዘካየደ ይግለጽ። እዚ ፈረንሳዊ ትሕቲ 21 ዓመት ተጻዋታይ ኣብ ዝቐረባ እዋን ምስ ሬንስ ክሳብ 2029 ውዕል ምንዋሕ ፈሪሙ። ስምብታም ወዲ ሄንግሚን ቅድሚ ዓመት ስፖርት ኣብ ደቡብ ኮርያ ብዝተኻየደ ምሕዝነታዊ ግጥም ኣጥቃዓይ ቶተንሃም ሶን ሄንግሚን ነታ ክለብን ደገፍታን ብስምዒት ተፋንዩ። ድሕረቲ ኣንጻር ኒውካስል 1-1 ዝተዛዘመ ጸወታ ሶን ብደቂ ጋንቱኡን ተጻረርቲ ተጻወትን ክብሪ ተዋሂብዎም። እዚ ድማ ምስ ክለብ ሰሜን ለንደን ዝነበሮ ግዜ ምዝዛሙ ኣመልኪቱ። ካብ ከብሒ ታሪኽ ኣሰልጣኒኡ ከይፈለጠም ባዕሉ ተቐይሩ ናብ ሜዳ ዝኣተወ ተጻዋታይ። ኣብ 1995 ኤቨርተን ቶተንሃምን ናይ ፍርቂ ፍጻሜ ጸወታ ኤፍኤ ካፕ የካይዳ ነበራ። ኤቨርተን ድማ ንቶተንሃም 2-1 ትመርሓ። እቲ ጸወታ ኣብ መበል 71 ደቂቕ ምስ በጽሐ ግን ኣብ ኩዕሶ እግሪ ተሓሲቡ ዘይፈልጥ ነገር ኣጓነፈ። ኣጥቃዓይ ኤቨርተን ዝነበረ ፖል ሬድ ኣወትም መውዳእ ስለ ዘጋጥሞ ኣብ ማእከል ሜዳ ወረቐ። ሓካይም ኤቨርተን ተጓዮም ንሜዳ ብምእታው ኣብ ምሕካሙ ተጸመዱ። ካብ ማእከል ሜዳ ውፅኦም ሕክምናዊ ሓገዝ ክህቦ ድማ ጀመሩ። ኣሰልጣኒ ኤቨርተን ዝነበረ ጆ ሮይለ ከዓ ክብደት ናይቲ መጉዳእትን ምግምጋም ላዕልን ታሕትን ክብል ጀመረ። ኣብ ከምዚ ህሞት እቲ ኣብ 1995 ካብ ክለብ ቡርጀስ ብ3 ሚልዮን ፓውንድ ናብ ኤቨርተን ዝተጸምበረ ናይጀሪያዊ ኮኸብ ተጻዋታይ ዳንኤል ኣሞካቺ ንዕለቱ ካብ መንበር ተቐየርቲ ብምትንሳእ ናብ 4ይ ዳኛ ኸደም። እዚ ክፍጽም እንከሎም ኣሰልጣኒኡ ብዛዕባ ሓሳብ ኣሞካቻ ኣፍልጦ ይነበሮን። ኣሞካቻ ብገዛእ ፍቓዱ ናብ 4ይ ዳኛ ብምኻድ ድማ ቅያር ፖል ሬድ ኣውት ምዃኑ ብምሕባር ናብ ሜዳ ኣተወ። ኣሰልጣኒ ኤቨርተን መጉዳእቲ ሬድ ኣውት ከቢድ ምዃኑ ምስ ፈለጠ መተካእትኡ ክእቱ ቁሊሕ እንተበለም ኣሞካቺ ኣብ መንበር ተቐየርቲ ይጸንሑን ኣብ ሜዳ ተመልከተም ድሮ ክጻወት ረኣዮም። ጆ ሮይለም ሕሩርኩም ትርበለም እንተኾነም ድሕሪ ሒደት ደቓይቕ እቲ ኩነታት ተቐየረ። ኣሞካቺ ሸቶ መዝገበም ኣሰልጣኒኡ ከይፈተወም ዘለለም ጸኒሑ ካልእ ሸቶ ደገመም። ሕጂ እውን ኣሰልጣኒኡ ተሓጐሰ። ኤቨርተን ድማ ኣብ ልዕሊ ቶተንሃም ናይ 4-1 ዓወት ብምዝጋብ ናብ ናይ ፍጻሜ ጸወታ ሰገረት። ኣሰልጣኒ ኤቨርተን ናብ መቐየሪ ክፍሊ ብምምጻእ ንኣሞካቺ ኣዝዩ ጽቡቕ ግን ድሕሪ ሕጂ ፈጺምካ ከምዚ ከይትደግም ብምባል ሓቆፎም። ኣሰልጣኒ ኤቨርተን ጆ ሮይለም ነዚ ኣጋጣሚ እንክዝክራ
እታም ብዘይናተይ ውሳነም ዝተገበረት ዝበለጸት ቅያር ብምባል ይገልጻ። ብድሕሪኡ ኤቨርተን ምስ ማንቸስተር ዩናይትድ ኣብ ዝገበረቶም ናይ ፍጻሜ ጸወታ ኣሞካች ተቐይሩን ሜዳ ኣትዩ እዚ ግን ብኣፍልቶ ኣሰልጣኒኡ ዝተገበረ እዩ። ኣብቲ ግጥም ድማ ኤቨርተን ሓደ ባዶ ብምዕዋትም ዋንጫ ኤፍኤ ካብ ከተልዕል በቂዓ። ዳንኤል ኣሞካች ማልያ ናይጀርያ ለቢሱ ብርክት ዝበለ ግጥም ዘካየደ ኮይኑ ኣብ ጸወታታት ኦሎምፒክ 1996 ኣብ ልዕሊ ኣርጀንቲና መዕወት ሸቶ ብምቁጻር ሃገሩ ወርቂ መዳልያ ከም ትሽለም ዝገበረ ብሉጽ ተጻዋታይ እዩ። መደብና ክሳዕ መወዳእታ ብምክትታልኩም ደጊምና እንዳመስገንና ኣብ ዝቕጽል ቪድዮና ክሳብ ንራኸብ ከም ትልሙድ ላይክ ሼር ሳብስክራይብ ብምግባር ህላውነትኩምን ደገፍኩም ናይ ፈለየና እንዳበልና ሎም ዘዳልናያ ትሕዝቶም ኣብ ዝንዛዝም ሰላም